صباحنا هبلنا تخطت صبات تيوب عنتاوي زيناتنا حيزنا لكم قربنا لنا تخطتلنا بريزيدنت جنرال تادس ورده اب إثيوبيا بروجرام لمعات ودب حبرات منقسات UNDP دايركتور بروجرام DDR اب بيت صحفتهم تقبلهم اب استفلالي زعباتات مخكرا كيدوم اللوم بريزيدنت جزام محدار تقرأي ليتران جنرال تادس ورده اب بروجرام لمعات ودب حبرات منقسات UNDP إثيوبيا دايركتور بروجرام سنبات داغمت زنبران سراويت باسيل ماسي لومي 22 ميزا 2017 عام تمرت اب بيت صحفتهم تقبلهم بزعبا مسنباتن داغمت زنبران سراويت تقرأي ملكتهم زتيوم اللوم كيدي مسنبات اغرمت كالن داغمت زنبران سراويت تقرأي DDR قدم كبل بسنكي تكنيكاو تقام نستوسن غزا تقاريصو صنح مخانو زحبرو بريزيدنت جنرال تادس ورده እዚ ከይዲ ረብሕኡ ልዑል ስለ ዝኾነ ተጠናኺሩ ከም ዝቐጽል ገሊጾም ኣለዉ ምስንባት እግሪ ምትካልን ዳግመ ጽንበራን ሰራዊት ትግራይ ተታሒዙ ክርአ ዝግብኦ ግዝኣት ትግራይን ኣብ ማዕስከራት ኣብ ከቢድ ኩነታት ዝርከቡ ተመዛበልትን ናይ ምምላስ ተግባር ምዃኑ ፕሬዚደንት ጀነራል ታደሰ ወረደ ሓቢሮም ኣለዉ ብተወሳኺ እቶም ፕሬዚዳንት ውዕሊ ፕሪቶርያ ከይተሸራረፈ ኣብ ምፍጻም ንትግራይ ይኹን ንኢትዮጵያ ዝህቦ ረብሓ ዝለዓለ ከምኡ ድማ ዝተማልአ ናይ ሰላም ምርግጋጽ ከይዲ ከም ዝህቡን ገሊጾም ኣለዉ እቲ ሕዚ ዝግበር ዘሎ ከይዲ DDR ጽቡቕ ምዃኑ ዝነኣዱ እቶም ዳይሬክተር ኣብ ቀጻሊ እውን ተጠናኺሩ ንኽቕጽል ምስ ናይ ፌደራል ኣካላትን ለገስቲ ሃገራትን ሓቢርካ ኣብቲ ናይ ምትኽኻብ ስራሕ ከም ዝሰላሰል ገሊጾም ክብል ቤት ጽሕፈት ፕሬዚደንት ሓቢሩ ኣሎ ጊዜያዊ ምምሕዳር ትግራይ ዝተውሃቦ ዕድልን ግዘን ብኣግባቡ ተጠቒሙ ጉዳይ ምምላስ ተመዛበልትን ስደተኛታት ተጋሩን ቅድሚት ሰሪዑ ክሰርሕ ይግባእ ክብል ጽላል ሲቪል ማሕበረሰብ ምዕራብ ትግራይ ጸዊዑ ኣሎ ኣብ ሁሉ ኩነታት ኣድሂቡ ጽላል ሲቪል ማሕበረሰብ ምዕራብ ትግራይ ኣብ ዘውፅኦ መግለጺ ሓድሽ ጊዜያዊ ምምሕዳር ትግራይ ኣብ ዘርግሖ ትልሚ ስራሕ ኣብ ጉዳይ ምምላስ ተመዛበልትን ስደተኛታትን ተጋሩ ግልጽ ዝኾነ ተግባራዊ ትልሚ ኣይቐመጠን ክብል ነቒፉ ኣሎ ብምዃኑ ጊዜያዊ ምምሕዳር ትግራይ ሕዚ እውን ዝተውሃቦ ዕድልን ግዘን ብኣግባቡ ተጠቒሙ ቅድሚት ክስራዕ ዝግብኦ ጉዳይ ምምላስ ተመዛበልትን ስደተኛታት ተጋሩ ቅድሚያ ክወሃቦ እቲ ማሕበር ጸዊዑ ኣሎ ጽላእትና ካብ መሬት ምዕራብ ትግራይ ብዝረኸብዎ ኢኮኖሚያውን ፖለቲካውን ፋይዳ ጥራሕ ዘይኮነስ ትግራይን ህዝባን እዚ ከባቢ ብምስኣኖም ዝኸስርዎ መጠን እናለክዑ ኩለመዳዊ ክፍኣት ተግባሮም ኣጠናኺሮም ቀጺሎም ኣለዉ ክብል ድማ ሓቢሩ ኣሎ ደጋዊ ጽዕንቶ ፌደራል መንግስትን መሻርክቱን ምስቲ ኣብ ትግራይ ኣጋጢሙ ዘሎ ክፍተት መሪሕነት ፖለቲካ ተደሚሩ ስቃይን መከራን ህዝብና ካብ ምግዳድ ሓሊፉ ኣብ ቀጻሊ መንነት ባህልን ቋንቋን ህዝብና ግልጽን እዋናውን ሓደጋ ኣውዲቕዎ ይርከብ ድማ ኢሉ ሲቪል ማሕበረሰብ ምዕራብ ትግራይ ምዃኑ ድማ ጊዜያዊ ምምሕዳር ትግራይ ፌደራል መንግስትን መሻርክቱን ኣብ ልዕሊ ህዝብን መሬትን ምዕራብ ትግራይ ዝኽተልዎ ዘለዉ ጉጉይ ኣድልዎን ከምኡ እውን ህዝቢ ምዕራብ ትግራይ ከም ህዝቢ ናይ ምብታን ምጽናትን ኣካይደታት ብዘይ ወዓል ሕደር ክስተኻኸሉ ሓላፍነት ወሲዱ ክሰርሕ ኣጥቢቕና ንሓትት ክብል ጽላል ሲቪል ማሕበረሰብ ምዕራብ ትግራይ ኣብ መግለጺኦም ሓቲቱ ኣሎ ኣብ ዝዓርገሉ ዘሎ እዋን ኣስታት 250 ኤርትራውያን ስደተኛታት ካብ ኢትዮጵያ ተሰጊጎም ኣሎም ኣዝመር ናይቶም እስራት ንሓለፍቲ ኣብያተ ማእሰርቲ ኢትዮጵያ ብምልማንን መቕረቦም ንምፍታሕ ክፍሊት እኳ እንተቕረቡ ኩሉ ጻዕርታቶም ክሰምር ከም ዘይከኣለ ይገልጸሎም እቶም ዝተሰጎጉ ኣበይ ከም ዘለውን እንታይ ከም ዘጓንፎምን ስለ ዘይፈልጡ ኣብ ሸቐሎት ወዲኦም ከም ዘለው ድማ እቶም ስድራ ቤቶም ሓቢሮም ኣለዉ ኢትዮፎረም ዝተባሃለ ብግሊ ዝውነን ማዕኸን ዜና ኣብ ዝወርሒ ኣብ ዝፈነወ ጸብጻብ ሰበስልጣን ከተማ ኣዲስ ኣበባ ን224 ኤርትራውያን ዜጋታት ደገፍቲ ናይቲ ብፕሬዚደንት ኢሳያስ ኣፈወርቂ ዝምራሕ መንግስቲ ኤርትራ እዮም ብምባል ኣብ ቀይዲ ከም ዘእተዎም ጸብጺቡ ነይሩ እዩ እዚ ማእሰርቲ እዚ ዝተኻየደ ኣብ መንጎ ክልቲአን ሃገራት ወጥሪ እናኽረረ ኣብ ዝኸደሉ ዘሎ እዋን እዩ ብተወሳኺ ኣምነስቲ ኢንተርናሽናል ኣብ ተመሳሳሊ ወርሒ ኢትዮጵያ ኣብ ውሽጢ 3 ኣዋርሕ 600 ኤርትራውያን ስደተኛታት ብሓይሊ ናብ ሃገሮም ከም ዝመለሰት ከሲሶሎም ኣብ ታሕሳስ 2024 ላዕለዋይ ኮሚሽነር ስደተኛታት ሕቡራት ሃገራት UNHCR ንሕቶታት BBC ኣብ ዝሃቦ ምላሽ ብዛዕባ እቲ ዝካየድ ዘሎ ምስጓግ ኤርትራውያን ኣፍልጦ ከም ዘለዎ ብምሕባር ክምለሱ ዘይግብኦም ስደተኛታት ዝርከብዎም ከይኮነ ዘለዎ ስጋት እውን ኣነፂሩ ኣሎ መንግስቲ ኢትዮጵያ ብ4 ታሕሳስ ኣስታት 300 ኤርትራውያን ብመንገዲ ቡሬ ናብ ሃገሮም ከም ዝጠረዞም ይግለጽ ድማ ኣሎ እቶም ብቡሬ ዝተሰጎጉ ዝተፈላለዩ ኣዋርሕ ኣብ ቤት ማእሰርቲ ኢትዮጵያ እውን ዝጸንሑ እዮም ክፍሊ ኢሚግሬሽን ዜግነት ኢትዮጵያ ብ13 ታሕሳስ ኣብ ዘውፅኦ መግለጺ ግን ኢትዮጵያ ኤርትራውያንን ናብ ኤርትራ ሰጊጋ ብዝብል ወረ ቅኑዕ ዘይምዃኑ ብምሕባር ብሓይሊ ዝመለሶም ኤርትራውያን ከም ዘየለው ድማ ሓቢሩ ኣሎ
ዶክተር ደብረጽዮን ገብረሚካኤል፣ አቶ ጌታቸው አሰፋ፣ አቶ ጌታቸው ረዳ ካሕሳይ፣ ወይዘሮ ፈትለወርቅ ገብረ እግዚአብሔር፣ ሌተናንት ጀነራል ታደሰ ወረደ፣ ሌተናንት ጀነራል ጻድቃን ገብረትንሳኤ ዝርከብዎም 18 ላዕለዎት መራሕቲ ፖለቲካን ሰራዊት ትግራይን ክሲ ቀሪብዎም። እቲ ሚያዝያ 21 2017 ዓ.ም ናብ ፌደራል ፖሊስ ኮሚሽንን ጠቅላላ መምርሒ ምርመራ ቀበልን ዝቐረበ ጽሑፋዊ ክሲ እቶም ዝተነጸሩ ተኸሰስቲ ካብ ጥቅምቲ 2013 ዓ.ም ክሳብ ጥቅምቲ 2015 ዓ.ም ኣብ ዝተኻየደ ደማዊ ኩናት ትግራይ ኣብ ልዕሊ 64 ፌደራል መንግስቲ ዝተመደቡ ኣመራርሓን ሰራሕተኛታትን ጊዜያዊ ምምሕዳር ገበን ምጥፋእ ዘርኢ ኣካይዶም እዮም እዩ ዝብል። እቲ ክሲ ዝቐረበ ብምሁር ሕግን ጠበቃን ከምኡውን ካብ ጥቅምቲ ክሳብ ሰነ 2013 ዓ.ም ብፌደራል መንግስቲ ኣብ ዝቖመ ጊዜያዊ ምምሕዳር ሓላፊ ቢሮ ፍትሒ ኮይኖም ዝሰርሑ ኣበራ ንጉስ ዝተባህሉ ውልቀ ሰብ ምዃኑ እውን ይሕበር ኣሎም። ዝኸበርኩም ተኸታተልቲ ጽበት ቲዩብ ዜናታትና እቶም ክሳብ ሕዚ ክትከታተልዎም ዝጸናሕኩም ይመስሉ ነይሮም። ላይክ፣ ሼር፣ ሰብስክራይብ ብምግባር ቤተሰብና ሁኑ።